እዙይ ድምጽ ራዲዮ ኤረናይ ክቡራት ሰማዕትና ዕለታዊ ዜና እንሆ። መንግስቲ ኤርትራ በህጉራዊ ጽልዋታት ንጡፍ ህላዊ ሩስያ ክዛይድ ከም ዝድግፍ አምባሳደር ተሃገር ኣብ ኤርትራ ኢጎር ሞዝጎ ገሊጹ። እቲ አምባሳደር ብ11 ሰነ ምስ ኣገልግሎት ዜና ሩስያ ታሳብ ዝገበሮ ቃለ መሕትት ኤርትራ ንዕብላለ ምዕራባውያን ሚዛን ንምትሓዝ ክትብልያ ንጡፍ ህላዊ ሩስያ ትድግፍ ክብል ሞጊቱ። ንሱ ነዚ ሙጉት ዘቕርብ ዘሎ ፕሬዚደንት ኢሳያስ አፈወርቂ ሓድሽ ግሎባዊ ስርዓት ክህሉ ኣለዎ ብምባል ንዘቕረቦ መደረታት ምርኩስ ብምግባር ምዃኑ እዩ ንኣገልግሎት ዜና ታስ ጠቒሱ። ፕሬዚደንት ኢሳያስ ምስ ሰበስልጣን ሩስያ ኣብ ዝራኸበሉ እዋን ብምዕራባውያን ተዓብሊሉ ዘሎ ግሎባዊ ስርዓት ንምስትኽኻል ሩስያ ዘለዋ ጽልዋ ክትጥቀመሉ ይጽውዕ እዩ። ብሰንኪ ኩናት ምስ ዩክሬን ካብ ምዕራባውያን ሃገራት ከቢድ ጸቕጢ ዝወርዳ ዘሎ ሩስያ ግሎባዊ ጽልዋ ንምሕያል ኣብ ኣፍሪቃ ጉህድ ምትእታዋ መክያድ ትርከብ። ብፍላይ ድሕርቲ ኣብ ምዕራብ ኣፍሪቃ ዝተኻየደ ተኸታታሊ ወታደራዊ ዕልዋታት ሩስያ ምስተን ብወታደራዊ ጉጅለታት ዝምራሓ ዘለዋ ሃገራት ዝምድና ምሕያል ትርከብ። ኣብ ርእሲ እዚ እታ ሃገር ቅድሚ 35 ዓመታት ኣብ ቀይሕ ባሕሪ ዝነበራ ጽልዋ ንምምላስ እውን ምስ ሃገራት ዞባ ዝምድናታታ ተደልላላ። ብፍላይ ኣብ ሱዳን ወታደራዊ ማዓስከር ንምቋም ውጥን ከም ዘለዋ ይፍለጥ። ሶማል ሙሉእ ኣባል ማሕበረኮም ሃገራት ምብራቕ ኣፍሪቃ ኢስት ኣፍሪካን ኮሚኒቲ ኮይና እታ ሃገር ዝሓለፈ ሰሙን ናብቲ ማሕበረኮም ብወግዒ ድሕሪ ምጽምባራ ምስ ሓበራዊ መደባት ኣባል ሃገራት ናይ ምውሓድ መስርሕ ክጅምር ከም ዝተፈቕደላ ዋና ጸሓፊት ማሕበረኮም ፒተር ማቱኪ ገሊጹ። ሶማል ካብ 2012 ናትሒዝያ ናብቲ ኣብ ታንዛንያ ከተማ ኣሩሻ ዝማእከሉ ማሕበረኮም ምብራቕ ኣፍሪቃ ንምጽምባር ክትሓትት ጸኒሓ። ማሕበረኮም ምብራቕ ኣፍሪቃ ንታንዛንያ፣ ዩጋንዳ፣ ኬንያ፣ ደቡብ ሱዳን፣ ሩዋንዳን ብሩንድን ዝሓቆፈ ዞባዊ ማሕበር እዩ። ምስ ምጽምባር ሶማል ብዝሒ ኣባላቱ ናብ 7 ዓብዪ ዘሎ ማሕበረኮም ምብራቕ ኣፍሪቃ ኣብ ናጻ ምንቅስቓስ ሰባትን ንግድን ምምስራት ናይ ሓባር ባጤራን ፖለቲካዊ ፌደሬሽንን ዘጠቓለለ ራእይ ኣለዎ። እዚ ኣብ 1967 ብኬንያን ዩጋንዳን ዝተመስረተ ማሕበር ኣብዚ እዋን እዚ ልዕሊ 150 ሚልዮን ህዝቢ ንዝርከቦ ዞባ ምብራቕ ኣፍሪቃ ሸፊኑ ኣሎ። ዕጡቓት ሕቲ ብዝወንጨፍዎ ሚሳይላት ብቐይሕ ባሕሪ ተሓልፍ ንዝነበረት ዓባይ ናይ ንግዲ መርከብ ከም ዘጥቅዐ ኣምብሬይ ዝተባሃለ ትካል ድሕነት ባሕሪ ይፍሊጡ። እታ ናብ 9 ሰነብ ዘውግሕ ለይቲ መጥቃዕቲ ዝወረዳ መርከብ ገለ ክፈላ ባርዕ ፈጢሩ እኳ እንተነበረ ሰራሕተኛታት ኣብ ዝገበርዎ ጻዕሪ ከም ዝጠፍአ ተሓቢሩ። እንተኾነ ብናኣሽቱ ጀላቡ ዝመፁ ዕጡቓት ጽዑቕ ተኹሲ ከም ዝኸፈቱላን እታ ብሓደጋ ዝኣተወት መርከብ መንገዲ ቐይራ ናብ ካልእ ወደብ ንምጽጋዕ ከም ዝተጓየየትን እቲ ትካል ጠቒሱ። ካብ ባርዕን ምጥሓልን ዝደሓነታ መርከብ ናበይ ወደብ ከም ዝተጸግዐት ኣይተነጸረን። ኣብ ልዕሊ ሰራሕተኛታት ዝወረደ ጉድኣት ከም ዘየለውን ተመልኪቱ። ሕቲ ነታ መርከብ ዘጥቅዕ ዘሎ ብኣሜሪካን ብሪጣንያን ዝተመርሐ ወተሃደራዊ ስርሒት ኣብ ልዕሊቲ ንዝበዝሐ ክፋል የመን ተቖጻጺሩ ዝርከብ ዕጡቕ ጽዑቕ ናይ ነፈርትን ድሮናትን ደብዳብ ኣብ ዘካይደሉ ዘሎ እዋን እዩ። እቲ ጉጅለ እስራኤል ኣብ ልዕሊ ቓዛት ተካይዱ ዘላ ወተሃደራዊ ስርሒት ደውኪ የበለት ኣብ ቀይሕ ባሕሪ ንዝመላለሳ ምስቲ ሃገር ምትእስሳር ብዘለዎን ኩባንያታት ዝውነና መራኽብ ብሚሳይላትን ድሮናትን ምጥቃዕ ከቕጽሎ ምዃኑ እዩ ዘጠንቅቕ። ዜና ኣብዚ ይፍጸም። እዚ ድምጽ ራዲዮ ኤረናይ